ኣብ ዝሓለፈ ቃለ መጠይቃት ክቡር ፕረዚደንት ኣብ ትሕተ ቅርጺ ተታሒዞም ብዛዕባ ዘለዉ ናይ ቀረባን ናይ ርሑቕን መደባት ወይ ፕሮጀክታት ብሰፊሑ ገሊጽካ ነይርካ። ካብዚኣቶም ኣብ 2014 ዝትግበሩ ኣየኖት እዮም? ኣብ 2014 ዝጅመሩ እምበር ኣብ 2014 ዝውድኡ ኢልና ክንዛረብ ኣይንኽእልን። ንኣብነት ናይ ባጽዕ ፕሮጀክት ኣሎ። ኩሉ ግዜ ካብ ስክፍታ ዘየበለና ዓቕሚ ስለ ዘይብልና ቀዳምነት ኣይኮነን ክንብሎ ስለ እንኽእል እናወንዘፍናዮ እናወንዘፍናዮ ክንከይድ ጸኒሕና ኣለና። ሕጂ ግን ብዝኾነ ይኹን መንገዲ ብገጻት እውን ተኸፋፊሉ ክንጅምሮ ክንክእል ኣለና። ኣብ 2014 ክጅመር ንደልዮ፣ ግን ጅመር ከኣል ድዩ ኣይከኣልን መሻርኽቲ እውን ስለ ዘለዉና ናበይ ገጹ ከይዱ ክንሪኦ ኢና። እቲ ናይ ባጽዕ ማለት ናይ ዓሰብ ኣሎ፣ ብተመሳሳሊ ዘህውኽ ከይከውን ይኽእል። ምናልባሽ ናይ ጽርግያታት ሓደ ገጂፍ መደብ ናይ ሊባን ሓበላ መንሱራ እዩ። ንዓና ስትራቴጂያዊ መደብ እዩ ንብሎ። ባዕልና እውን ከነተግብሮ ኢልና ብዙሕ ንህንጠየሉ ፕሮግራም ኣይኮነን። እዚ ጽርግያ እዚ ክስራሕ ክኽእል ኣለዎ። ጽርግያ ጥራይ ዘይኮነ ካልእ ምስኡ ዝኸይድ ምስ መስመር ባቡር እተኣሳሰረ ናይ ገመድ መገዲ ምስኡ እተኣሳሰረ ኣሎ። ብጀካ እዚ ናይ ኣስመራ ባጽዕ ናይ መስመር ባቡር ምህዳስ ናይ ገመድ መስመር ንብሎ ኣሎ። እዚኣቶም ስትራቴጂያውያን ናይ ትሕተ ቅርጺ መደባት እዮም። እዚ ካብ ኣቑርደት ንሰብደራት ዝኸይድ ጽርግያ፣ ብጀካ እዚ ብባረንቱ ገይሩ ንተሰነይ ዝኸይድ መስመር፣ ብቐጥታ ምስ ሱዳን ዘራኽበና መስመር ናይ ቅጥራን ክህሉ ክኢሉ ኣለዎ። ከምቲ ዝደለናዮ ቀልጠፈን፣ ግን እቲ ናይ ቅጥራን መስመር ንብዙሕ ነገራት ከቃለልና፣ ንቢሻ ጥራይ ኣይኮነን። ቢሻ ጽባሕ ንግሆ ኣገልግሎቱ ከብቅዕ እዩ። ጽርግያ ግን ነባሪ እዩ። ጽርግያ ነባሪ ዝኸውን ከኣ ምስ ጎረባብትና ዘራኽበና ስትራቴጂያዊ ገዳስነት ዘለዎ ትሕተ ቅርጺ ክኸውን ክኽእል ኣለዎ። እዚ ንሰሜን ቀሮራ ዝኸይድ ጽርግያ ኣሎ። ዋላ እቲ ሓመድ ብሓመዱ እውን ዘተኣማምን ቅርጽታት ዘለዎ፣ ዋላ ብሓመድ እውን ሙሉእ ዓመት ብዘይ ስክፍታ ስሉጥ ኣገልግሎት ዝህብ ጽርግያ ክህልወና ኣለዎ። እዚ ናይ ባጽዕ ዓሰብ እውን ካብ ግዜ ናብ ግዜ ምስ ካልኦት ቀዳምነታት እናተበላሸወ ስለ ዝኸይድ፣ ንሱ እውን ሙሉእ ኣገልግሎት። እቶም ናይ ሓመድ ንብሎም እውን ብቐጥታ ናብ ናይ ቅጥራን ደረጃ ከነሰጋግሮም ክንክእል ምእንቲ፣ ኩሉ ዘድሊ ናይ ቅርጺ መመላእታታት ክግበረሎም ስለ ዘለዎ፣ እዚኣቶም ኣብ 2014 ክንነኽሶም ወይ ክንሕዞም ክንክእል ኣለና ተባሂሎም ተጀሚሮም ዘለዉ እዮም። እቶም ኣቐዲመ ዝጠቐስክዎም ናይ ሓጽብታት ኣለዉ። ናይ ማርሳታት ፕሮጀክታት ኣለዉና። እዚ ናይ ባጽዕ ንብሎ ንኣብነት፣ እቲ ወደብ ናይ ባጽዕ ብገጂፉ ተጀሚሩ ክሳብ ዝውዳእ ዓመታት እውን ክወስድ እዩ። እዚ ሕጂ ዘሎ ወደብ ነቲ ዝድለ ኣገልግሎት እውን ኣየማልእን። ስለዚ ኣብ መንጎ ከለጋግበልና፣ ብሪጅ ገብረልና ዝኽእል፣ ናብቲ ገጂፍ መደብ ክሳብ እንሰጋገር፣ እዚ ንእሽቶ ናይ ቀደም ወደብ እውን ኩሉ ስለ ዘየማልኣልና፣ ናይ ደገፍ ወይ ላቄባ ኣገልግሎታት እውን ክህልወና ክኽእል ኣለዎ። ምስ መዕረቂ ነዳዲ፣ ምስ ናይ መመንጨዊ ጸዓት፣ ካልኦት ዝተፈላለዩ ኣገልግሎታት ኣብዚ ከባቢ ናይ ባጽዕ ክፍጠሩ ዘለዎም ናይ ትሕተ ቅርጺ መደባት ኣለዉ። ንኣሽቱ ይኮኑን፣ ኣገዳስነቶም ብመንጽር እቲ ገጂፍ መደባት ክንሪኦም ከለና ዓበይቲ እዮም። ኣብ ጋሽ ካብ በዓል ሻምብቆ ንበዓል ገሉጅ ዝኣቱ ጽርግያ ኣሎ። ዋላ ናይ ሓመድ ተኾነ ስትራቴጂያዊ ኣገዳስነቱ ዓቢ እዩ። ንሱ እውን ሙሉእ ኣገልግሎት ብዝህብ መልክዕ ክተሓዝ ኣለዎ። እዚ ናይ ተሰነይ ናይ ኦም ሓጀር ክሳብ በዓል በደሚት ዘሎ፣ ካብዚ ሕጂ ዘለዎ እውን ዓይነቱ ሓፍ ክብል ክኽእል ኣለዎ። ካብ ተሰነይ ንሰሜን ናብ በዓል ሰብደራት ዝኸይድ ኣሎ። ካብ ከባቢ በዓል ሂምቦል ወይ ኣፍ ሂምቦል ንሰሜን ክሳብ ዶብ ሱዳን ዝኸይድ ጽርግያታት ኣሎ። እዚኣቶም ምናልባሽ ናይ ቅጥራን ኣይኮኑን ኢልና ክንዛረበሎም ንኽእል፣ ግን ናይ ሓመድ ጽርግያታት ኮይኖም ኣገዳስነት ኣለዎም። ብዙሕ ምስኣቶም ተኣሳሲሩ ዝረአ ምዕባሌታት ስለ ዘሎ ማለት እዩ። ዋና ነገር ከኣ ኣብ ክንዲ ናብ ማእከል ጥራይ ናብ ጫፋት ዝዝርጋሕ ትሕተ ቅርጺ ምዃኑ እውን ንብዙሕ ሕርሻዊ፣ ካልእ ጽላታዊ ልምዓታዊ ፕሮግራማት እውን ኣገዳስነት ኣለዎም። እዚ ሕጂ ምስ ናይ መጓዓዝያ መሳለጢታት፣ ንናይ ሰብ መጓዓዝያ ይኹን ናይ ጽዕነት መጓዓዝያ መሳለጢታት ኣገዳስነት ኣለዎ። ምናልባሽ ኣብቲ ናይ ኤሌክትሪክ ድሓር መጺና ንዛረብ ኢና። እዞም ናይ ሕርሻ፣ ናይ መስኖ፣ ናይ ልምዓት መደባት ንብሎም ዘለና ምስኦም ዝተዛመደ ናይ መመንጨዊ ጸዓት ፕሮግራማት እውን ስለ ዘለና፣ እዚ ዝብሎ ዘለኹ ናይ ጽርግያታትን ናይ መላግቦ መስመራትን ፕሮጀክት ን2014 ክጅምር እዩ። ጀሚሩ ዝውዳእ ዘይውዳእ ክፈላለ ክእል እዩ፣ ከከም ቀዳምነታቱ። እቶም ገሊኦም ከኣ ናይ ግዳም ኩባንያታት ዝሰርሕኦ ስለ ዝኾና፣ ናታተን ወረቓቕተን ኣጻፊፈን ናብ ናይ ኮንትራት ምፍራም ደረጃ በጺሕናስ፣ ክጅምርኦ ክኢላ ድየን 2014 ኣይጅምራን እውን ብልዝብ ዝውዳእ ስለ ዝኾነ፣ እዚ ሕጂ ግድን 14 ክንጅምሮ ኢና ንብለን።